Global Center warns Ethiopia faces heightened mass atrocity risks amid escalating conflict. The Global Center for the Responsibility to Protect has warned that Ethiopia faces increasing risks of mass atrocity crimes as conflict intensifies in several regions, especially Amhara, and tensions rise across the Horn of Africa. In its latest atrocity alert, the center says Ethiopia's security and human rights situation has sharply worsened. Fighting between the Fano militia and federal forces in Amhara has escalated since April 2023, accompanied by reports of serious violations. The alert cites a BBC investigation documenting 2006 كم تريو زلهم أبي أحمد أكمل درجة وديقو خمزلو نخرد عنا تراي زمسالكم زلهم سلازي إثيوبيا أبي سيريس خونه ناي تأجم ناي security أجات إمو خمزلو حدش ريبورتيز قال زلو سلازي إذا هاجر زيا أكبيد زخونه ناي security تأجم وديقة خمزلا بعلم درجة recognized كوينلو بزي ناي security تأجم دما أبستفل عليه كفال ناي إثيوبيا زكاية زلو ኣብ ሓደ ቦታ ዘይኮነ ኣብ ብዙሕ ቦታታት ናይ ኢትዮጵያ ዘጋጥም ዘሎ ፀገም ምዃኑ ዝንገር ዘሎ ኣከምዚ ዓይነት ናይ ሴኩሪቲ ፀገም እናሃለኻ ከለኻ ድማ ካልእ ኣብ ቀረባ ደ ጋርዲያን ዘውፅኦ ቢቢሲ ሪፖርት ዘውፅኦ ዶኩመንታሪታት ዝወፁ ዘሎ እታ ሃገር ኣብ ከቢድ ዝኾነ ዓዘቕቲ ወዲቓ ከም ዘላ ዝንገር ዘሎ ስለዚ እዚ ዓይነት ሽግር እናቐፀለ ኣብ ዝኸደሉ ዘሎ ሕጂ ድማ ዝኾነ ይኹን ናይ መዛዘሚ ምዕራፍ ኣብ ዘይብሉ መሊሱ እቲ ነገር ናብ ዝገደደ ክኸደሉ ኣብ ዝኽእል ደረጃ ምስ ፋኖ ዝግበር ዘሎ ኩናት ክንህር ከም ዝኽእል ምስ ሸነ ዝግበር ዘሎ ኩነታት ዝኾነ ናይ ዛሕሊ ምልክታት ወይ ሽምግልና የለን ምስ ትግራይ ዘሎ ድማ ኣብ ዝገደደ ወጥሪ ኣብ ከይድሉ ዘሎ እዚ ሃገር እዚኣ ፅባሕ ንግሆ ናበይ ገፃ ክትከይድ ትኽእል ኢሉ ዝሓስብ ብዙሕ እዩ ዘሎ ሓንቲ ግን ቅድሚ ሕጂ ዘጋጠመ ታሪክ ከፍልጠኩም ዘይትፈልጥዋን ስለ ዘለኹም እዚያስ ከስምዑለይ that shattered into pieces after its leader died. Once united and powerful, today it no longer exists on the world map. It broke apart into 7 new countries. The name of that country was Yugoslavia. But the question is, how could such a big and powerful country collapse so suddenly? What terrible events led to its downfall? It all began in 1980 when Yugoslavia's leader, Josip Broz Tito, passed away. He was the man who had kept many different ethnic groups united under one flag. But after his death, that fragile unity quickly began to unravel. Ethnic tensions, political rivalries, and economic crises all combined to push the country toward destruction. In 1991, Slovenia and Croatia were the first to declare independence. Slovenia separated almost peacefully. እንታይ ዘርእየኩም ዘለኹ ገለገለ ሰባት ንዓሹ ስለ ዝኾንኩም ወይ እውን ኣብ ፖለቲካ ስለ ዘየለኹም ክትፈልጡ ኣይትኽእሉን ኢኹም ታሽም ግን ሰሚዕኩም ኣለኹም እዚኣ ትርእይዋ ዘለኹም ሃገር ቅድሚ ሕጂ ዓባይ ሃገር ዝነበረት እያ እዚኣ ትርእይዋ ዘለኹም መን ሽማ ነይሩ ዩጎዝላቪያ ትበሃል ነይራ እወ ብርግፅ ኢትዮጵያ እታ ትቕፅል ዩጎዝላቪያ ክትከውን ትኽእል ሃገር እያ ክበሃል ሰሚዕኩም ኣለኹም እንታይ ማለት እዩ ሓያል ሃገር ዝነበረ ከመይ ኢሉ ከም ዝወደቐ ራእዩ ምክንያቱ ኩሉ እቲ ምልክታት ነዚ ሃገር እዚኣ ዘውደቓ ኣብ ኢትዮጵያ ኣሎ ሓንቲ ነጥቢ ጥራይ ትጎድል እዚ ሃገር ንኸይትፈርስ ኢትዮጵያ ንኸይትፈርስ እጠዋ ኣቢልዋ ዘሎ ሓንቲ ፋክተር ጥራይ ነዚ ሃገር እዚኣ ድማ ክትፈርስ ዝገበራ ሓንቲ ፋክተር ጥራይ ዘላ ይገልፅዋን እዮም ብዙሕ ግዜ ሕጂ እዚ ሃገር እዚኣ እቲ ቀንዲ ሽግራ መኣስዩ ጀሚሩ ይብሉ ናይ መወዳእታ ነቲ ሃገር ብፅቡቅ ሒዝዋ ዝነበረ መራሒ ኣብ 80ታት ምስ ሞተ ድሕሪኡ እቲ ቀንዲ እቲ ፀገም ናይ ምፍራስ እናተጋህደ መፅዩ ማለት እዩ ናይ ግዜ ሕቶ ከም ዝነበረ እዩ ዝንገር ስለዚ ኣብ 80ታት እዚ መራሒ እዚ ዝትሪእዎ ዘለኹም ምስ ሞተ ድሕሪኡ እቲ ሃገር ኣይተኣማኒ ዝበሃል ናው the biggest problem ኣብዚ ዘይግለፅ ብዙሕ ግዜ ዩጎዝላቪያ ንክትፈርስ ዝደለየ መን እዩ ኢልኩም ኣሜሪካ እዩ ነይሩ ኣሜሪካ ምፍራስ ናይ ዩጎዝላቪያ ይደሊ ነይሩ ኣብ ኩሉ ደረጃ ንዩጎዝላቪያ ትበሃል ሃገር ንክትፈርስ ዓብ ስራሕ ዝሰርሐ ናይ ኣሜሪካ ሲኣይኤን መሻርክቱን ኩሎም እዮም ገይሮሞ እዚ ኸ እንታይ ዘርእየካ ኢትዮጵያ ከምዚ ሃገር እዚኣ ክትፈርስ ዘይምኽኣላ ልክዕ ከም ናይዚ ሃገር ምልክት ኣለዋ ምክንያቱ እዚ ሃገር እዚኣ ደቂ ስሎቬንያ ኣለዉ ክሮአትስ ዝበሃሉ ኣለዉ ሰርብስ ዝበሃሉ ኣለዉ ኣልቤኒያንስ ኣለዉ ተፈላለዩ ዓሌታት እዮም ስለዚ በብ ኤትኒክ ግሩፕ ናቶም ድማ እዮም ሃገር ኮይኖም ዘለዉ ተሪኻ ምጂ ክሮአትስ ክሮኤሽያ ትበሃል ሃገር ኣላቶም ኣልቤኒያ ትበሃል ሃገር ኣሎ ዋላ እውን እቲ ኣልቤኒያ ጥራይ ዘይኮነ ከምኡውን እቲ ኣብዚ እዋን እዚ ኮሶቮ ዝበሃል ኣልባንያውያን እዮም እቶም ሰርብስ ድማ ሰርቢያ ኮይኖም ተሪፎም ኣለዉ ስለዚ ሞንቴኔግሮ እንታይ ዘርእየካ ታውን ክፍልሊ ኢትዮጵያ ዘይፈረሰት እዚኣ ሃገር ፈሪሳ ኢትዮጵያ ዘይፈረሰት ኢትዮጵያ ንኸይትፈርስ ኣሜሪካ ትከላኸለሉ ኣሜሪካ ኢትዮጵያ ክትፈርስ ስለ ዘይደሊ ጥራይ እምበር ኢትዮጵያ ኪኖ እዚ ሃገር እዚኣ ሓይሊ ስለ ዘለዋ ኣይኮነን ጠጠው ኢላ ዘላ እዚኣ ጥራያ ንዓይ ካብቲ ካልእ ቅድሚ ሕጂ ዝፈረሰ ሃገር ዩጎዝላቪያ ክትፈልያ ዝኽኣለት ንሳ ጥራያ እታ ኣፈራርሳ ድማ ኣገሊዩ ንኣብነት ስሎቬንያ ብሰላም ክትወፅእ ከላ ናይ ክሮኤሽያ ግን ብርቱዕ ዝኾነ ኩናት ተኻይዱ ብዙሕ ደም ብዙሕ ምጭፍጫፍ ከም ተረኣየ እዮም ዝነግሩ
أبكالون قلياتن بسلام كمون زي بوزنيا هرزغوفينا زبالون كاوي تعاليو هاجر كوين مالتيو قتيلو كوسوفو زبال زح دماوي غريچت كم زنبرن مقدونيا زبالون كاوي تفنتي تقيدو ريولهم بزحات هاجراتين كابزا يوغوسلافيا تبال زنبرت هاجر تمغاغيلن تا سربيا تبال يا تا يوغوسلافيا كاب تبال زنبرت هاجر مونتينيغرو there you go سزي there's so many things ابزوشت زلو كوسوفو دماتناي موداتا I think كرتشن شمنتن دي ولا غلبيلو كم هاجر كون زخاله دما اتي كوسوفو زبال هاجر يو سلازي ኢትዮጵያ ኣይትፈርስን እያ ኢሉ ዝሓስብ ቅድሚኡ ክንደይ ሃገራት ዓበይቲ ሃገራት ዝነበራ ፈሪሰን ሎሚ ከከምናተን ሃገር የመሓድር ኣለዋ እዚ ኢትዮጵያ እውን ኣሜሪካ ስለ ዘላ ጥራይ ጠጠው ኢሉ ዘሎ እምበር ንኸይትፈርስ ዝኽልክል ሃገር ወይ እውን ንኸይትፈርስ ዓቕሚ ስለ ዘለዋ ኣይኮነትን ከም ዝካርየኩም ፀናዕኩ ብተደጋጋሚ ንሰምዖ ዘለና ኣካል ሽግር እዩ ሕጂ ንሳቶም እንታይ እዮም ዝገብሩ ሽግር ከጋጥሞም ከሎ ነቲ ሽግሮም ኮንፍሮንት ኣይገብርዎን እዮም ኣይገጥምዎን እዮም እንታይ ዳ ህውተታ እዮም ዝመርፁ መጀመሪያ ስኬፕ ጎት ናቶም ድማ ግብጽያ በቅኝ ግዛት ዳፋ የተተበተበ የቀደመ የከረመ አቋማቸውን ደግመውታል። በቅኝ ግዛት ዳፋ የተተበተበ የዘወትር ልፈፋቸውን አስተጋብተውታል። ወትሮም ለንግግር ተቀምጠው ፍትህ ውል ብሏቸው የማያውቁ ነውረኞች ዛሬም በዚያው በተቸነከሩበት መደብ መቀመጣቸውን እወቁልን ብለዋል። 86 በመቶ የሚሆነው የናይል ተፋሰስ ውሃ ከኢትዮጵያ ጉያ ፈልቆ ሳለ ሀገሬው መጠማቱ በብርሃን እጦት መደፈቁ ሰው በራስ ወዳድነትና ማናለብኝነት ገፍተው መውጣታቸውን ረስተውታል። ኢትዮጵያማ በጋራ እንጠቀም በተለይ ለምሳሌ የግብጽ መሪ የሚባሉት በመካከለኛ ሚድ ሌቭል ያሉትም የሚናገሩት ነገር አለ። ኢትዮጵያን በጦርነት አናሸንፋትም 2500 ማይልስ ወይንም ረጅም ኪሎ ሜትር ነው ያለችው መሳሪያም ልከን ማሸነፋችንም ስለዚህ ውስጥ አበጣብጠን ያለውን ቅራኔ ከፍ በማድረግና በማናከስ በማባላት ህዝቡን አዳክመን ልናሸንፋት እንችላለን የሚል አቋም ነው ያላቸው ከም ትሪዎ ዘለኹም እቲ ኩሉ ናቶም ውድቀትን ድኽመትን ናብ ርሑቕ ዘሎ ጸላኢ ስኬፕ ጎት በሃል ናብ ካልኦት ጸላእቲ ግብፂ ይብልለው ጽኒሕ ኢሎም ድማ ኤርትራ እዮም ዝብሉ ኣብ ኩሉ ትጸብጻብ ናቶም ግብፂ ብመንገዲ ኤርትራ ጌራያ ንዓና ተዳኽመና ዘላ ዝብል ኣጀንዳ ብዝሰፍሐ መልክዕ ክደፍኡሉ ንርኢ ኣለና መብዛሕትኡ ትሽግር ናቶም ካብ ውሽጦም ዝብገስን ብናቶም ስንፍናን ብናቶም ሕምቀትን ብናቶም ውድቀትን ናይ ፖለቲካ ይኹን ናይ ኣካይዳ ፀገም ስለ ዝመፅእ ዘሎ እምበር ካብ ካልእ ሃገር ዝመፅእ ኣይኮነን ፀገሞም ምክንያቱ ጥዕና ዘለዎ መራሒ ከምዚ ክገብር ኣይክእልን እዩ ስምዑ ሕጂ Country builds a navy without a coastline. Ethiopia has trained sailors, command structures, and a vision, but no sea. And now the clock is ticking. ያለ ጥርጥር የባህር በር ይኖረናል በውሃ ላይ የሀገራችን ብሔራዊ ጥቅማችን እናስከብራለን After 3 decades, Ethiopia is rebuilding its navy, a force that now needs sea to breathe, space to move, and a coastline to call home. But with Eritrea shutting its doors and Somalia drifting out of reach, the question becomes unavoidable. Can Ethiopia's new navy escape the glass and reach the open water on its own? The እንታይ ስኬብልለው ትሕቶናቱ ክጅምር ከሎሲ ኣፍ ደገ ባሕሪ ዘይብል ሓይሊ ባሕሪ ሲ ብዘይ ኣፍ ደገ ባሕሪ እንታይ ክኸውን ይኽእል ኢሉ እዩ ዝሓትት مرعات كي حسكاسي مرعات تقصر ديها عشان دعرو خوينكا بهم دعرو خوينكا تقصر تعين دعرو خوينكا مجمريا قدنا وراي مغصاركا ألات محاسكا ويون فيلو مجزاكي ويون مرعاز خونا كنبرت قال نقرات نشعو زليكا قدنا مجزاكا مجمريا مرعاتي خاخت عزلكا كتدالو يزلكا تزليكا مسارتي خاخت كبر زلكا سلازي أبيت كان زي اللي نقر أبيت كازو خون نقر زي اللي نقر كله مخا بقليل كتروح وزي تخل نجر ناخذ نخلو حيل بحري تهنص نيخا سز حيل بحر هنيصوم زيوم ابينا كنتو ابترمز دينا خنسع سعود ليكمنا هاي اللي تمرحناتهم ويل اقدم كما حسب كالو حيل بحري بزي افدق بحري هنصني مجمريا كالكا سراويتكا اب مريت ديسعر زلو ስለዚህ ናይ መሬትካ ጉዳይ መገበርካ ከም ትሪዎ ዘለኹም ድማ افدق بحر ግድኒና ክንረክብ ዘለና ተዳሊና ኣለና እዮም ዝብሉ ዘለዉ ስለዚህ حيل بحري يوم ወታደራው ቅልጽም ዝግትሩሉ ቦታ ዳምበር ንወደብ ዝጥቀሙሉ ቦታ ይኮኑ ዝደሊ ዘለው ብቃላቶም ብቪዲዮታቶም ብመራሕቶም ብኩሉ ሰሚዕና ኢና ጁላነቶም ሓይል ባሕርናቱ ተዳለው ዳይቭ ንክትገብሩ ኢልዎም እዩ ኣበይናይ ባሕሪዮም ካቱ ሶማል ክትብ ኣይደልን እያ ኤርትራ ድማ ኣይትሕሰብዎ ትብል ኣላ ስለዚ what are they going to do እዚ ንሪኦ ዘለና ነፍሱ ዝኸኣለ ኣዋጅ ናይ ኩናት እዩ ምክንያቱ ሓይሊ ባሕሪ ኣዳሊና ኣለና
ባሕረበ የለው ቁናቱ እዮም ዝብሉ ዘለዉ ብካልእ ኣዘራርባ ሓይሊ ባሕሪ ዘዳለወ ሰብ ኣብ ደገ ባሕሪ ክጥቀም ዘይኮነ እንታይ ደኣ ወታደራዊ ቦታ ንክሕዝ ከም ዝደሊ ዘሎ ወታደራዊ ቦታ ትሕዞ ድማ ሓደው ከም በዓል ኣሜሪካ ሚልዮናት ገንዘብ ጫሕ ኣቢልካ ሰብ ድማ ኣሚኑ ብኮንትራት ተሂብካ እዩ ካልኣይ ድማ ወሪድካ ኢኻ ትሕዞ እዚኣቶም ገንዘብ ክኸፍሉ ይደልዩ እዮም ንወደብ ዝኸፍልዎ ዘለዉ እዮም ምንን ዝብሉ ዘለዉ ስለዚ ገንዘብ ክኸፍሉ ዝኽእሉን ዝደልዩን ኣይኮኑን ስለዚ ተኣንኩ ምርጫ ዘላ ብሓይሊ ወደብ ንክወስዱ ዝደልዩ እዮም The strategic frustration of a landlocked power. We established a navy 6 years ago. Did we establish a navy to swim in a glass? It's a striking metaphor. Ethiopia has invested in a fledgling naval force, over 1,000 sailors trained in France and Russia, a new command structure, modern vessels. But without direct access to the sea, the navy is confined. The Red Sea, one of the world's most critical maritime corridors, lies just beyond reach, tantalizingly close, yet firmly out of grasp. This dilemma is not merely military, it affects trade. ከም ንሪኦ ዘለና እዚኦም ሰባት እዚኣቶም ዋላ እቲ ዘረብዎም ዋላ እታ ኣካይዳናቶም ዋላ እቲ ሆርን ሪቪው ዝበሃል ናቱ ናይ ፖሊሲ ቦታ ካብቲ ፎሬን ሚኒስትሪ ዝወፁ ዘሎ ኩሉ እተዘራርባ ነዚ ኣብዚ ቪድዮ እዚ ቪድዮ እዚ ውፅኢት እቲ ኮንተንት ናቱ ካበይ ዝመፅእ ካብቲ ሆርን ሪቪው እናበሉ ባዕሎም እቲ መንግስቲ ኢትዮጵያ ፋንድ ብዝገብሮ ዘሎ ዝወፅእ ዘሎ ኣርቲክልስ መዓልታዊ ዘውፅዎ ዘለዉ ካብኡ ዝብገስ እዩ ስለዚ እንታይ እዮም ዝብሉ ዘለዉ ኣብ ደገ ባሕሪ ንደሊ ኣለና ኣብ ደገ ባሕሪ ንንግዲ ወይ እውን ንቁጠባ ኣይኮነ ዝደልይዎ ዘሎ እንታይ ዳ ሓይሊ ባሕሪ ንክሕዙ ሓይሊ ባሕሪ ድማ ነቲ ኣብ ደገ ባሕሪ ድማ ክሸጥዎ እዮም ካልእ ዝገብርዎ ነገር የብሎም ናይ ሓቂ ኣብ ደገ ባሕሪ ከፍ ኢሎም ንክጥቀሙ እንተዝኾኑ መዓት ምርጫ እዩ ዘሎ እንታይ ዳ ንሳቶም ጎቢጦም ሒዞም ክጥቀምሉ እውን ኣይኮኑን ከልምዕዎ እውን ኣይኮኑን ናብ ካልኦት ከካሪቦም ክሸጥዎን ፀገም ስለዘይብሎም ከምቲ ዓዶም ንዝኾነ ዝህብዎ ዘለዉ ከምኡ ክገብርዎ ስለዘዋፅኦም እዩ በዚ ኮይኑ በቲ ኣብ ልዕሊ ኤርትራ ዝገብርዎ ዘለዉ ሕልፍ ዝበለ ኣሽካዕላል ዝመልኦ ዘረባን ኣካይዳን ኤርትራ ብጭብጥያ ክትሕዞም ትመርእ ዘላ ምክንያቱ መጀመርያ ኣብዚ ፅቡቅ ዝኾነ መረዳእታ ክህልወና ስለዝደሊ ኤርትራውያን ብፍላይ ከም በዓል ሲራክ ባህልቢ ብተደጋጋሚ ብጭብጢ ዝተሰነየ ኣገዳሲ ዝኾነ ዶኩመንታት ወይ እውን መረጋገፂታት ነቲ ንሳቶም ዝሓስብዎ ዘለዉ ተሃዲድን ሓሶትን ብፋክትስ ብጭብጢ ቻሌንጅ ክገብርዎ ንርኢ ኣለና እዚ ቻሌንጅ እዚ ምግባር ድማ ብዙሕ ትርጉም ክትቦ ትኽእል ኢኻ ሓደ ካብኡ ንኣብነት ኣነ እውን ዕሚቆ ዘይፈልጦ ዝነበርኩ ኣብ ግዜ ብዙሕ ግዜ ብትክክል ዘይግለፅ ነገራት እዩ እዚ ኮሚሽን ዶብ ናይ ኤርትራን ኢትዮጵያን ኢኢሲቢ ዝበሃል ኢኢቢሲ ዝበሃል ክግበር ከሎ ብኸመይ መስርሕ ከም ዝተገበረ ኣብይ ኣሕመድ ብዛዕባ እቲ ውዕል ኣልጀርስ ወይ እውን እቶም ናቱ ደገፍቲ ኩሉ ግዜ ኣቃሊሎም እዮም ዝዛረብዎ ውዕል ኣልጀርስ እዮም ዝብሉ ኤርትራውያን ምስ ጥልያን ውዕል ተገበረ እዮም ዝብሉ ኖ ውዕል ኣልጀርስ ኣክቹሊ ቨሪ ቨሪ ሶፊስቲኬትድ ዝነበረን ኣሜሪካ ኢትዮጵያ ድማ ዝለዓሉ ናይ ሕጊ ክኢላታት ቆፂራ ካብ ቶፕ ቲር ኢንተርናሽናል ሎየርስ ናይ ዓለምና ዝበለፁ ጠበቃታት ዝበሃሉ ካብኦም ወሲዳያ ቀሪባ ነይራ ኤርትራ እውን ዝኣኽሉ ብቁዓት ዝበለቶም እያ ሬፕሬዘንትድ ኮይና ነይራ እዩ ዝብል ዘሎ ስለዚ ኣብቲ ጉዳይ እቲ ቀሊል ከም ዘይነበረ ንኣብነት ኤርትራ was like ኣብ ኳሊፋይድ ዝኾነ ኤክስፐርትስ ከም ዝተማእከለትን ነቲ ጉዳይ እቲ ንምፍራድ ድማ እንታይ ተገይሩ the panel of judges እቶም ፈረቲ ደያኑ ድማ ካበይ መፅኦም ነይሮም final decision was balanced 2 judges were nominated by Ethiopia and 2 by Eritrea ክልተ ደያኑ ብኤርትራ ክልተ ደያኑ ድማ ብኢትዮጵያ እቶም ከክልተ ኤርትራን ኢትዮጵያን ዝመረፅዎም ድማ መንጎኛ ዳኛ ነቲ ውሳነ ናብትን ከብሎ ዝኽእል ሓምሻይ ዳኛ ክልቲኦም ኮይኖም እቶም ከክልተ ናይ ኤርትራን ናይ ኢትዮጵያን ተመረፁ ንሳቶም ድማ ሓደ መበል ሓምሻይ መሪፆም ማለት was jointly selected by the foreign minister against this backdrop is almost comical to now watch Abiy and his inexperienced aides along with their so-called legal minions are trying to undermine the vigorous and ስለዚ እቲ ኮሚሽን ዶብ ዝኽተሎ ዝነበረ መንገዲ ዕምቆ ዘለዎን ብብቅዓት ዘለዎም ሰባት ሬፕሬዘንት ዝኾነ ከም ዝኾነ እዩ ዝንገር ዘሎ ስለዚ እዞም ሰባት እዚኣቶም ኣብዚ ብሰፍሐ ዲቴይል እዩ ሂብዎም ዘሎ መነመን ኣብቲ ጉዳይ ተሳቲፎም ከም ዝነበሩ እንታይ ብቅዓት ከም ዝነበሮም እቶም ሰባት ኣብኡ ዝነበሩ ኣብዚ ብሊስት ገይሮም ኣምፂኦም ኣለዉ እዚ ኻ እንታይ እዩ ነቲ ንእሽተይ ወለዶ እቲ ጉዳይ ናይ ኮሚሽን ዶብ ዝገብሮ ዝነበረ ክንምንታይ ዕምቆ ዘለዎ ምዃኑን ክንምንታይ ዶኩመንታትን ጭብጥታትን ከም ዝቐረበ ኢትዮጵያ ኩሉ ጭብጥታታ ሒዛያ ቀሪባ ነይራ ኣብ ደገ ባሕሪ ክትረክብ ነቲ ዶብ እውን ክትቅይሮ መደብ ስለ ዝነበራ ኩሉ እዚ ግን ኣብ መወዳእታ ንኣሽቱ ዓድታት ዘይግብኦም ግን ድሓን ኣብ ኩናት ስለ ዝተፀንሐ ክሕግስዎም ስለ ዘለዩ ሂቦሞም ነዚ ውሳነ ናይ ኮሚሽን ዶብ ድማ መለስን መንግስቲ ናቱ መጀመርያ ተቐቢልዎ እዩ
تقبلهم يوم نيرهم دحر يوم تي جايد فريدر دي قالت بالله امريكا يتقبلوا قال ما لا بس ما خرجتهم يوم بحرحركم اللي جميرهم بر ابت مجمريا تقبلهم من يوم سلازي ابي احمد لهم مسيو من يوم منقست دي يتقبلون كم زي نبر اندو خمسو كوينو ذا نعبله منين زبل زي اللي نجر زي جبت نجر كجبت سلازي فتن زلو ليلا عاموكم متاطر سلازي فتن زلو بزخونه بتقوين بتي اتزلون كنتات ازي كبيدن اشغارنيو نعلم لخاو حقي كتحسيهم زفتن زلو نحنا دما انتينا نبلوم اكم عينت فتن خبر خلو good luck with that ኢና ንብሎም ካልእ ለንቀነ ንዓታቶም ዘይዕግብ ነገር ድማ ብዙሕ ይድወፅእ ዘሎ ሓደ ካብዚ እዩ ትልቅ የተባለ ወታደራዊ ኤክስፖን በቅርቡ አሳይቷል። ወታደራዊ ኤክስፖ የግብፅን ጦር አያልነትናም ጦሩ የታጠቃቸውን አዳዲስ መሳሪያዎች ከማሳየት ይልቅ የግብፅን መንግስት ጂኦፖለቲካል ዓላማም ቁልጭ አድርጎ ያመላከተ ነበር። የግብፁ ፕሬዝዳንት አብዱል ፈታህ አልሲሲ ይህን ኤክስፖ በቀጥታ ያስጀምሩትና የመሩት ሲሆን በኤክስፖ ላይ የአፍሪካ ቀንድና መካከለኛው ምስራቅ ዋነኛ የግብፅ ኢላማ መሆናቸው ታይቷል። ግብፅን የመላው አፍሪካ ወታደራዊ ማዕከል አድርጎ የሳለው ኤክስፖ ግብፅ በኢትዮጵያ አካባቢ ያሉ ሀገራትን እንዴት በኢትዮጵያ ላይ ለማስታጠቅ እንዳሰበችም አመላክቷል። Reaffirm sovereign rights over good amid ongoing regional pressures. Addis Ababa, Ethiopia has reiterated its sovereign right to utilize the waters of the Arbari, Blue Nile, and defended the Grand Ethiopian Renaissance Dam. ኣብ ዘመነ መግዛእቲ ዝነበረ ኣተሓስባ ግብፂ ኣብ ሩባ ኣባይ በትሪ ነፂጋቶም ግብፂ ኣብ ቀርኒ ኣፍሪቃ ዘይተረጋግዑ ድኹማትን ዝተፈታተኑን ፀግዕተኛት መንግስታት ንምፍጣር ዘለዋ ድሌት ኢትዮጵያ በትሪ ኣትቃወሙ ክብል ሚኒስትሪ ጉዳያት ወፃኢ ኢትዮጵያ ኣፍሊጦሎም። ሚኒስትሪ ጉዳያት ወፃኢ ኢትዮጵያ ኣብ ዝሓለፈ ረቡዕ ኣብ ዘውፅኦ ጥንኩር መግለፂ ላዕለዎት ሰበስልጣን ግብፂ ኣብ ሩባ ኣባይን ዓብዪ ግድብ ሕዳሴ ኢትዮጵያን ዘረቦም ኣጋሪዶም ክብሉ ዝኸሰ ኮይኖም ዝኾነ ዘረባ ኣይንቕበልና ክብል ገልጽዎሎም። ሚኒስትሪ ጉዳያት ወፃኢ ኣብ ቀረባ እዋን ካብ ካይሮ ኣብ ዝተሃበ መግለፂ መንግስቲ ግብፂ ኣብ መበል 21 ክፍለ ዘመን ክውንነት ዘይምቕባሉ ዘንጸባርቕ ኢልዎም። ንሳቶም ማለት እውን ግብፃውያን ኣብ ዘመነ መግዛእቲ ዝነበረ ውዕላት ብምጥቃስ ብዛዕባ ታሪኻዊ መሰላቶም ይዛረበሉ ዝበለ እቲ መግለፂ እዚ ጉጉይ ኣካይዳን ጻዕርን ውድቀትን ኣተሓሳስባ መሪሕነቶም እዩ እዚ ንኢትዮጵያ ፈጺሙ ዘይረብሕ ፀወታ እዩ ብምባሉ ሚኒስትሪ كم نريد زلنا أمانغو إثيوبيان جبت إنزك هاي زلوا كنتات كاب جزء ناب جزء نار السنة يخيط كم زلون جبتي بخل من قدي كتت كعنا يعتبر زلنا تبع له خلو أب جبت دما أبي وتدراو مريت ويونا وتدراوي إكسبو جبتي بزح وتدراو عمي كويش تاكم تفر زلا زري كنتات وتيلو زخا إثيوبيان بعلومهم ريبورت قبل زلوا كبيت زخونة تزعنوني إثيوبيا كفترة الله زخل كنتات مخانون وهنا أبي أحمد أي دسرح دو برين دسرح فابريكا مسريتيلو طرعرع زبل زنبره ግብጽ ምስ ኤርትራ ዘለዋ ሽርክነት ባዕላቶም ኢትዮጵያውያን ማለት ካብቲ ኤርትራ ብዛዕባ ምስ ግብጽ ዘለዋ ዝምድና ተዛረቦ ኢትዮጵያውያን ኤርትራ ምስ ግብጽ ዘለዋ ዝምድና ኣዕብዮም ዝርእይዎ ስለዝዓቢ ግብጽ ትገብሮ ኩሉ ዓቕሚ ናብ ኤርትራ ገጹ ክመጽእ ዝኽእል ንኤርትራ ሓጊዞም ድማ ነቲ ዘለና ውሽጣዊ ቅልውላው መሊሶም ናብ ፀጥፊ ክወስዱና እዮም ዝብል ፍርሂ ኣብ ርእሶም ዝተቐመጠ እዩ مس جبتي أنا انتهي لكم نيرة قد محجي أبي أحمد من هالبعت أنا دفوره انتهي لكم نيرة بزن بتنيلو مس جبتي أركين تفتيرو ناي جبتي أتسك عنك هالن وسيدو أنت أرير تراز وخوني يكون حماق نقدر نخجبر يفتني خووني بلاكم نيرة مس جبتي جن مش شجروك فتح كاب جزية ناب جزية أتزلهم وتري نلا على جوتي يزغي زلوا كم يرترا وين كهطري خلا خادم أزي بأسنا كالوت ويون أجرجرنا كالوت لأن خالوت دس لزبلنا يكوننجن نقوم مشيتن كفكر الكان زعل حيلي ناتو شجر ناتو تجمع نعاقة عرفتي مهنياتو ناتنا سقاي ناتنا شجر ناتنا بدهوتات كل جزء كم عود جيرهم زغوت رو political elite أبدي سابق سابزلو إحنا انتهينا ندلي بار نحنا مساهم كنواجع جزينا كنا باخنا ينخلينا ولا كتواجينا بزوج جزية سعرناكم تقولنا مساهم تواجينا نباخنا زلنا جزية سقطاتن سلاد سمعنا حج مساهم أبز هلق ناتو يندلنا منينا وكاني بلو تقرأ كابانا نيو كالي كم تكما وجز دل ويون مساحاتكم كيش أفاتش دل يفتر لكم because نحنا أبو interest دا يكوننا إنا نبل زلنا سلازي نزقو دايزي بعال خاتكم نابتقو داياتيكم شوح بلو إنا نبل دلنا إيرترا سلام عرفتن ركب سلان دلنا سلازي دايم زولو زلو قبتي مس جوبتي تقبرو زلا مس سوماليا تقبرو زلا مس إيرترا تقبرو زلا كله نيتيوبيا شجريو سلازي شجر انتلكا أمها ناينيل زي تفتح شجر انتلكا خوينو مسجور عبتها سلام فقر مدليكا نسخة مسجور عبتها سلام فقر يبلكا كينو زحلة فدما زوما بكبابي خازلو دلو ترادي كونس رحوق زلو ترادي كونون أتوم ما كان عندها صبوق غيرهم فليت أم كارلو اسكسمعوا ما بزي አሁን እንዲዞር ብሎ የሚያይ ሰው ሁሉ የሚረዳው ነገር ሆኗል። የማርክ ሩቢዮን
ስልክ የአሜሪካ የውጭ ጉዳይ ሚኒስትርን በተመለከተ አንድ በግልጽ የሚነግር ነገር አለ። አንደኛ በዚሁ በአሜሪካን ሚዲያዎችም በኩልና በህዝብ ግንኙነት ውስጥ ሲገለጽ እንደው የጻፏትን ነገር አይተሃል አይደለም? ምንም ብቻ ደውለድለታል የምትለዋን መልእክት ለመናገር እንጂ የተነጋገሩትን ነገር ለመናገር አልፈለጉም። አሜሪካን ያህል ዲፕሎማሲ ኢትዮጵያ ለአሜሪካ ያላትን ጥቅም በተመለከተ ምን እንደሆነ የታወቀ ነው። ብዙ ሊሉት የሚችሉት ነገር እያለ ግን እንታይ ዝብል ዘሎ ኣብዚ ጉዳይ እዚ ክንርኢ ከለና ሓደ ነገር ንጹር እዩ ዝብል ዘሎ ናይ ኣሜሪካ ሚኒስትር ግዝያት ወፃኢ ናብ ኢትዮጵያ ደዊለ ጥራይ ትብል ፅሕፍቲ እዩ ፅሒፉ ብዛዕባ እንታይ ተዘራሪብና ብዛዕባ ዞባዊ ርግኣትን ሰላምን ኢና ተዘራሪብና ኢሉ እዚ ሕጂ እንታይ ማለት እዩ መብዛሕትኡ ተዛረብዎ ፓብሊክ ክኸውን የብሉን ፕራይቬት ክኸውን ዘሎ ስለዚ ባእሲ ምዃኑ በዚኻ ትፈልጥ ሓደ ነገር ሲ ኣብ ናይ ፖለቲካ ቋንቋ ከይተዛረብካ ትዛረቦ ነገራት ኣሎ ቴሌፎን ተደዋዊልና ይብለካ ቴሌፎን ከም ዝተደዋወለ ንኽገልጽ ድማ ልሙድ ተርእዮ እዩ ብኣሜሪካ ማለት እዩ ዘይዝረብ ተኮይኑ ኩሉ ግዜ ሕማቕ ስለ ዝኾነ እዩ ድሕሪ ተባኢስና ኢልካ ይትፅሕፍን ኢኻ ስለዚ ናብ ዶናልድ ናብ ኣብይ ኣሕመድ ቅድሚ ሕጂ ክድውሉ ከለዉ ብዛዕባ ቁጠባ ብዛዕባ ሽርክነት ብዛዕባ ረብሓታትና ብዛዕባ ገለና ነተዘራሪብና ይብሉ እዮም ብዛዕባ ፅቡቅ ክኸውን ከሎ ኣጋኒኖም እዮም ዘቕርብዎ ብዛዕባ ሕማቕ ክኸውን ከሎ ግን ትሽፍኖ ስለዚ ከም ዝደወለ ግን ስለምንታይ ክሕብረና ደሊ ማርኮ ሩቢዮ ስለምንታይ ካልኦት ከባቢኻ ክፈልጡ ስለ ዝደሊ ኣጠንቂቕና የለና ስለዘይበሃል መጠንቀቕታ ተዋሂቡ ከም ዘሎ ጥራይ መረዳእታ ዘሎ ስለዚ ኣብይ ኣሕመድ ድማ ቆልዓ ስለ ዝኾነ ከምቲ ዝብልዎ ማርኮ ሩቢዮ ከም ዝደወለሉ ኣይገለፀን እዚ ንነፍሱ ንባዕሉ ባዕሎም ነግርኹም ኣለዉ እዚ ፍሉጥ ነገር እዩ ኣብይ ኣሕመድ ዝገበራ ኣብ ሶሻል ሚድያ እናጎየየ ኣይኮነን ብፍትዊ ኣብ ግብፂ ዝበልዎ ምስ ፕሬዚደንት ኢሳያስ ብሃንደበት መፅኡ ምስኡ ዝተሰኣላ እውን ብዙሕ ፕሮፓጋንዳ ክገብረላ ከም ዝፈተነ እዩ ዝንገር ድሕሪኡ ኣይረኸቦን ፕሬዚደንት ኢሳያስ ዝበሃል ኣብ ናይ ግብፂ ብጉዳይ ናይ ሱዳን ክዘራረባ ኣብ ዝኸዱሉ ቦታ ኣባትዩ ምስ ፕሬዚደንት ኢሳያስ ተፀጊዑ ተሳኢሉ ፕሬዚደንት ኢሳያስ ኣዲስ ኣበባ ክመፅእ ምዃኑ ዓብይ ሓሶት ንፋኖ ንምድሓል ኣብ ውሽጣዊ ፖለቲካ ናይ ኢትዮጵያ ንዘሎ ኣታሊሉ ነጥቢ ክወስድ ዝፈተነ መራሕዳ እምበር ዝገበሮን ዘይገበሮን ኣብ ሶሻል ሚድያ ዘውፅእ ሰብ ነዛ ጉዳይ እዚኣ ዝሸፈና ፀርፊ ስለ ዝነበረ ጥራዮም ዝብሉ ድሓን ነቲ ንሱ ዘይበሎ ዝነግሩና ኣካላት ስለ ዘለዉ ንሕና ካብኦም ንስማዓዮ Thank you for taking my call. We need to speak about the rising tensions around Asseb. Of course, Mr. Secretary. Ethiopia has legitimate concerns and aspirations. The U.S. supports Ethiopia pursuing peaceful, legal, diplomatically negotiated access, not military attempts. We are not invading anyone. Ethiopia needs sea access. The world should understand that. Let me be direct. Assab is internationally recognized as Eritrean territory. The United States cannot support any military attempt to force access to that port. Sea access must be pursued peacefully. No mobilizations, no pressure, no cross-border signaling. Any escalation will destabilize the region and isolate Ethiopia. እዚኣ ነይራታ ዘረባ ኢሉ ሓደ ቅዱስ ኤርትራዊ ውፅኢዋ ዘሎ ሓየሎም ወዲ ኤረይ ዝበሃል ማለት እዩ ናይ ዝብል ዘሎ ተረዲና ከለና ተዓጀውጀውናትካ ኣብ ደገ ባሕሪ ብሰላማዊ መንገዲ ብዲፕሎማሲ ንክትረክብ ነፍቅደልካ ኢና ንሕግዘካ ኢና ብጎንካ ኣለና ከይድ ምስዝኾነ ጎረቤትካ ተዘራሪብካ ብጅቡቲ ዝኸዶ ዘለኹ ከቢርኑ ስለ ዘሎ ገለ ቁርብትለይ ዝጎድል ዲስካውንት ግበሩ ለይልካ ተዘራርብ ንዑ ንቕበሎ ኢና ብሓይሊ ግን ናይ ልኡላዊ መሬት ናይ ካልእ ክትወስድ ትሓስቦ ዘለካ ዝፍቀድ ኣይኮነን ዝድግፈካ ኣካል እውን የለን ብዛዕባ ዓሰብ ኢልካ ትዛረቦ ዘለካ ድራማታት ድማ ዓሰብ ናይ ኤርትራ ልኡላዊ መሬት ስለ ዝኾነ ሸንካ ደቅስ ኢልዎ እዚኣ እታ ዘረባ ነይራ ናብ ዓሰብ ጌፅካ ትኸዶ ዘለካ ንዓለም ሕጊ ጥሒስካ ኢኻ ትኸይ ዘለካ ኖርማሊ ንሕና ንዓለም ሕጊ ንምጥሓስ እውን ንሕግዝ ኢና ኣብ ካልእ ግዜ ሎሚ ግን ግዜ የብልናን ሸውሃት የብልናን ኣብ ካልእ ዝፈተናየ ሰልጠና የለን ስለዚ ድሮ ሓዊ ዝቃፀል ዘሎ ዞባ ጉዳይ ናይ ሱዳን ጠጠው ምባል ኣብና ጉዳይ ናይ ሶማል ጉዳይ ናይ የመን ወላ ሓንቲ ክንገብረሉ ኣብ ዘይከኣልና ዘለና ግዜ ንስኻ ካልእ ድራማ ፈጢርካ እንተኾነ ውሽጣዊ ዓድኻ ውሽጣዊ ኩነታትካ ሰላም ግበር ኢሎሞ ንዑ እኳ ክትገብር ዘይከኣልካ ውሽጥኻ ዘሎ ፀገም ክትፈትሕ ዘይከኣልካ ናብ ባሕሪ ከይድካ ትገብሮ ዘለካ ኩነታት እዚ ድራማ እዚ ጠጠው ኣብሎ ኢሚድየትሊ ጠጠው ኣብሎ ምክንያቱ ነቲ ዞባ ናብ ዝገደደ ዓዘቕቲ ክወስደ ዝኽእል እዩ ይብልዎ ኣለዉ አሁን የተደወለው ስልክ ያንን ተስፋ በሚያሳይ ሳይሆን አብይ ችግር እየፈጠረ አብይን ረፍ የሚል መሆኑን በእርግጥ ታውቋለህ ከአጻጻፋቸው ከአሜሪካኖች አጻጻፍን በግልጽ ይታወቃል ከአብይና ከጀሌዎቹ ደግሞ አፋቸውን መዝጋትም የምታየው አብይ
ደቡብ አፍሪካ ሄዶ ፎቶ ተነሳው ስስቅ በግራንሳኝ በቀኛንሳኝ እያለ ያንን ሁሉ ሀገር ሲያደናግሩ የነበሩ ከአሜሪካ መንግስት ከውጭ ጉዳይ ሚኒስተር ስልክ ሲደወልለት እንዴት አፉ ተዘጋ ብለ ኤግዛክትሊ ኢንጂነር ይልቃል በላ ገሪ ዝፈልጦነ ሰብዚ ጽቡቅ ገሪ ድማ ዝሃርሞ ዝገበሮን ዘይገበሮን ወላ ብጥቁኑ ዝሓለፉ ምሶም ተጸጊዑ ተሳይሉ ሶሻል ሚዲያ ረብሹ ዝነበረ ሰብ ንኣሜሪካ ፎሬን ሚኒስተር ደው ኢሉሉ ጽቡቅ ነገር ኢልዎ ነይሩ ቀይ ባሕሪ ክትኣቱ ሓጊዘካ ኣለኹ ኪተበገስ ዝብሎ ነይሩ ልክዕ ድሕርታ ቴሌፎን ላይፍ ማእተወ ነይሩ ማይቢ ስለዚ እንታይ ከም ዝበሎ እንታይ ከም ዘጋጠመ ንለባም ኣመተልዩ ንዓሻግን ወላ እንተደርጓሕ ካሉውን ኩልያዊ አገዛዙ የሰላም ስምምነት ያለው እጅ ከሰጡ የፋኖ አካላት ጋር ውይይት አደረጉ የተባሉት ባለስልጣን ተናግሯል። እጅ የሰጡት ሹም ደግሞ 2 ዓመት ተኩል የነበሩበትን ቆይታ ባንዳ ነበርኩ ብለውታል። ጄኔራሉ በበኩላቸው በክልሉ ሰራዊታቸው እየፈጸመ ያለውን ጾታዊ ጥቃት በተመለከተ ተናግሯል። በአማራ ክልል እየተደረጉ ከቀጠሉ ውጊያዎች ጎን ለጎን ማስረሻ ሰጤ መስፍን አባተ ከተባሉ ሰው ጋር ሆነው ለኦህዴድ ብልጽግና እጅ የሰጡበትና ከምዚ ንሪኦ ዘለና ኢትዮጵያ አብይ አሕመድ ሓንቲ ዓባይ ድራማ ኣቆናጅዩ ከም ዘሎ ለንቀነይ ዝንገር ዘሎ ንሱ ድማ ከም ትሪእዎ ዘለኹም አብይ አሕመድ ምስቶም ፋኖ ዕርቂ ከም ዝገበረ ንወከልቲ ናይ ኢጋድን ናይ ኤውሮጳዊ ሕብረትን ዓዲሙ ኣብ መንጎ ፋኖን መንግስቲ ኣምሓራን ሰላም ከም ዝተፈጠረ በቶም ናይ ፕሮፓጋንዳ ማሽን ናቱ ድማ ነታ ሬድዮ ዝለዓለ ድምፂ ሂብዋ ውይ ከብላ ውዒሉ ኣሎ ወዮዳት ሕብረት ኣፍሪካ ዝበሃል ተስፋ የብሉ ንብሎ ዝነበርና ኢጋድ ድማ መጋበርያ ናይ ብልጽግና ይንብሎ ዝነበርና ኣብ ቅድሚ ዓይንና ብግልፂ ክትግበር ኢና ያለና ማለት እዩ እጂ እቲ ካልእ እቲ ፅቡቅ ነገር ግን ብዙሓት ሰባት ነዚ ጉዳይ እዚ ብግልፂ ክርድእዎ ምኻሎም እውን ሓደ ካብቲ ዘሐጉስ እዩ ምክንያቱ ኣድየ ነፍደዳይ እዚ ንሪኦ ዘለና ኩነታት ኣብ መንጎ መጀመርያ እቲ ተኣልዩ ዘሎ ሰብ ብዙሓት ተወለድቲ ኣምሓራ እዚ ኩነታት እዚ ሓሶት ምዃኑ ብግልፂ ክዛረቡ ጀሚሮም ኣለዉ ምክንያቱ ዝተፈጠረ ዕርቂ ወይ ሰላም ከም ዘየለዮም ዝነብሩ ዘለዉ ከም ትሪእዎ ዘለኹም ኣብ ብዙሕ ቦታታት መግለፂታት እናውፅኡ ነው እዚ ካልእ መግለፂ ድሓን ኣብዚ እንታይ እዮም ዝብሉ ዘለዉ ፅንሒ ለከረየኩም እየ ነዚያ እናረኣናዮም ዝፀናሕና ፅንሒ ለከረየኩም እየ ነዚ መጀመርያ እዚ ተፈጢሩ ዘሎ ሰላም ተወለድቲ ናይ ኣምሓራ እቲ ድፍርም ዘሎ ሰብ ካብቲ መርሕነት ናይ ፋኖ ተሰዊጉ ዝነበረ ሰብ ምዃኑን ብቀድሚ ሕጂ እውን ብሕማቕ ዝኽሰስ ዝነበረ ሰብ እምበር ንፋኖ ዝውክል ከም ዘይኮነ ሓደ ክረአ ከሎ ካልኣይ ድማ ኣብይ ኣሕመድ ክንዲ ምንታይ ንነገራት ፈይግ ገይሩ ክፍትን ከም ዝኽእል ነገራት ይርአይ ኣሎ ካልእ እዚ ኣብዚ ቅድሚት ኣምፂልኩም ፀናሕኩ እንታይ ዝብል ሓበሬታ ከዘርጊሖም ኣሎ መስለኩም ገለ ካብቶም ፕሮፓጋንዲስት ናቱ ሓደ መግለፂ ወፂኡ ከም ዘሎን ኣብይ ኣሕመድ ቅድሚ ሕጂ ተራእዮም ዘይፍልጡ ወታደራትን ኮማንዶን የሰልጥን ኣሎ ንመን ነትዮም ፋኖ ሸነ ንካልኦት ኢትኩም ተደሂብኩም ሰላም ተደይጌርኩም ኮፕ 27 ዝበሃል እዚ ናይ ክሊማ ኮፕ 32 ዝበሃል ድሕሪ ዓመትን መንፍቕን ዲ ወላ ድሕሪ 2 ዓመት ዝግበር ኣብ 27 ዝግበር ንሱ ክግበር ከሎ ኣብ ኢትዮጵያ ጠቕላላ ሰላም ክህሉ የብሉ ጠቕላላ ኩናት ክህሉ የብሉን ዝብል ሓያል መጠንቀቕታ ተዋሂብዎ ስለ ዘሎ እንተዘየለት ኮፕ ዝበሃል ዘሎ ከኣልይዎ እቲ ኮንፈረንስ ካብኡ ከኣልይዎ ምዃኖም ነጊሮሞ ስለ ዘለዉ መንግስቲ ኣቢ ብደገፍ ናይ ኢማራትን ናይ ካልኦት ሓይልታትን ሓያል ኮማንዶ የሰልጥን ከም ዘሎን ከምኡ የለን ፈቐራ እንታይ መዓት ይወደይ ክንደይ ግዜ እዮም ዝፍክሩ እዞም ሰባት እዚኣቶም ኣነ ግርም ዝብለኒ ገለ ፅሑፍ ይፅሒፍ ዘሎ ስለዚ ቀልጢፍኩም ኢትኩም ክትቡ ክትክእሉ ኣለኩም ቀልጢፍኩም ኣብኡ ምስቲ መንግስቲ ክትዘራረቡ ኣለኩም ኤርጀንት ዋርኒንግ ቱ ኦል ኣርምድ ግሩፕስ ኦፐሬቲንግ ኢንሳይድ ኢትዮጵያ ከምኡ የለን ተሃዲድ እዩ ግን ኣብ ባይታ እዚ ኩነታት እዚ በዓል ኢንጂነር ይልቃል እንታይ ይብልዎ ኣለዉ ስሙ እንግዲህ ኤርትራን መንግስትና ፕሬዚዳንት ኢሳያስን ስናነሳ እንደው በልዩ ሁኔታ አሁን ከአማራ ህዝብ ጋር ባላቸው ግንኙነት በወቅቱና በጊዜው ምንድነው ይጠቅማል ብለን ስላሰብን ሆን ብለን የምንመዘው አጀንዳ የሚመስላቸው አሉ ግን እነዚህን ሁለት ድርጅቶች በተመለከተ እሳቸው ሁልጊዜ መጫወቻ ናቸው ጥቅም የላቸውም ህዝባቸውን የሚወክሉ አይደለም እያሉ የአፍሪካ ህብረትንም ሆነ ኢጋድን የማይረቡ ድርጅቶች እየሆኑ እንደመጡና የራሳቸው ነፃነትና ለዋላዊነት የሌላቸው መጫወቻ እንደሆኑ ደጋግመው ይናገሩ ነበር እና የፕሬዝዳንትን ኢሳያስን ትክክለኛነት በሚያሳይ ሁኔታ አንድ ግለሰብን ከመንግስት ጋር አስታረቅን ብለው ፎቶ ሲነሱ እዛ ውስጥ ስታያቸው እነዚህ ድርጅቶች ሁሉ ፕሬዝዳንት ኢሳያስ የሚወርፏቸው ነገር ትክክል መሆኑን ኤግዛክትሊ እንታይ ዝብሉ ዘለው ቅድሚ ሕጂ ፕሬዝዳንት ኢሳያስ
ኢጋድ ይኹን ሕብረት ኣፍሪካ ትርጉም ዘለዎም ስነ ዘይብሎም ኣቕላባት እዮም ውሕ ክብሉ ክእሉ ግን ክነኽሱ ዘይክእሉን ከድምዑ ዘይክእሉ ምዃኖም ተደጋጋሚ ቀደም እኳ ይፀርፎም ተነበረ ኣብዚ ቀረባ ግን ክመሓየሹ ጥራይ እዩ ምክሪ ዝህብ ወይ እውን ካብቲ ዘለዎ ኩነታት ወፂኡ ብቅዓት ዘለዎ ትካላት ንክኸውን ከም ዝሓትት እዩ ዝነግር ንሱ ዝብሎ ዝነበረ ኩሉ እቲ ዘረባ ሓቂ ምዃኑ ንሪኦ ኣለና ምክንያቱ እዚ ድራማ እዚ ዝረአ ዘሎ እዮም ዝብሉ ዘለዉ ኣብዚ ወላ ሓንቲ ነገር የለን ሓደ ግለሰብ ካብ ፋኖ ተሰጎገ ምስ መንግስቲ ዝኣክል ዝፈራረም ዘሎ ሕብረት ኣፍሪካን ኢጋድን ክልቲኦም ተሳቲፎም ሕብረት ኣፍሪካ ድማ ኣብቲ ዌብሳይት ናቱ ኣብቲ ትዊተር ኣካውንት ናቱ ኤክስ ኣካውንት ናቱ መብሓቂ ሰላም ኣብ መንጎ እዚኦም ወገናት ብምግባሩ ሕጉሳት ኢና ኢሉ መግለፂ ውፅኡ ኣብይ ኣሕመድ ንጎምሸት ንኤርትራ ክወርር እየ ንዝብል ዘሎ ዝኹንን መግለፂ ዘየውፅአ ሕብረት ኣፍሪካ ወይ እውን ኢጋድ ነዚ ጉዳይ እዚ ሓደ ሰብ ካብ ፋኖ ዝወፀ ከይዱ ዝፍፅሞ ዘሎ ኩነታት መግለፂታት ከውፅኣሉ ተራእዩ እንታይ ዘርእየካ እዚ ድማ እቲ ሕብረት ኣፍሪካ ዝበሃል ክንዲ ምንታይ ዝተረመሰ ትካል ምዃኑ ኢጋድ እኳ ብቀደም እውን በዓላቶም ናይ ኣቢ መንኮራኩር እዮም ዝውርዎ ዘለዉ እቲ ሕብረት ኣፍሪካ እንካብ ናቡ ቁርብ ክለይ ጥዕና ዘለዎ ትካል ክኸውን ፅበዮ ግን ፋኖ እዚ ጉዳይ እዚ ድራማ እዮም ዝሰርሑ ዘለዉ እምበር ዝተገበረ ነገር ከምዘየለን ለትስ ቢ ሲሪየስ በዚ ጉዳይ እዚ ዝውዳእ ኩናት የለ በዚ ናይ ሓደ ግለሰብ ዝፍፅሞ ዘሎ ዝውዳእ ቃልሲ ናይ ህዝቢ ኣምሓራ ከምዘየለ ደጊሞም ደጋጊሞም ገሊፆም ኣለዉ ስለዚ እንታይ ዘርእየካ እቲ ኩነታት ካብ ግዜ ናብ ግዜ ናበይ ይኸይድ ከም ዘሎ ጥራይ ዝግለፅ ዘሎ ሲያገኙ ምቹ ሁኔታ ስለተፈ ኣብቲ ኩነታት ድማ ንኤርትራ መጋበርያ ናይ ኤርትራን ገለን ክኸውን ካይደልን እየ እናበለ ዝገልፅ ኩነታት ናይ ኢትዮጵያ ግን ነዚ ይመስል ወቅታዊ ሁኔታ አቶ ኤፍሬም አንተም አንስታችሁታል የፖለቲካ ሰዎች አንድ የሚሉት ነገር አለ ፖሊ ክራይሲስ የሚሉት ነገር አለ ፖሊ ክራይሲስ ማለት እንግዲህ ዘርፈ ብዙ ችግር ማለት ነው በአንድ ሰማይ ስር ባለ መሬት ላይ ብዙ ችግሮች አንድ ጊዜ ሲጎርፉ እነዚህ ችግሮች ደግሞ ሲመጋገቡ የሚፈጠር ኮምፕሊኬሽን ማለት ነው ፖሊ ክራይሲስ ማለት ናው አቶ ኤፍሬም የተቃቀሰው ኢኮኖሚው የጸጥታው ሙሉ በሙሉ በአንድ ጊዜ ነው የሚፈጠሩት ሳይመልቲኔስሊ አንድ ላይ ይፈጠሩና ኮምፕሊኬሽን ይፈጥራሉ ይሄን ኮምፕሌክስ የሆነ ችግር ደግሞ የሚረዳ መሪ የለም ራሱም ፈጣሪ ነው ሲጎር እንታይ ዝብል ዘሎ ኩነታት ናይ ኢትዮጵያ ፖሊ ክራይሲስ ኢና ኢልና ክንገልጾ ንኽእል ይብል ኣሎ ፖሊ ክራይሲስ ማለት ድማ ኩሉ መዳያዊ ቅልውላው ማለት እዩ እንታይ ማለት እዚ ኣብ ሓደ ሃገር ፖለቲካዊ ቅልውላው ክህሉ ይኽእል ወይ ናይ ፀጥታዊ ቅልውላው ክህሉ ይኽእል ወይ ቁጠባዊ ቅልውላው ክህሉ ይኽእል ወይ ማሕበረሰባዊ ናይ ሶሻል አንሬስት እውን ክህሉ ይኽእል ኣብ ኢትዮጵያ ኩሉ ዓይነት እዩ ናይ ጥዕና ቅልውላው ክህሉ ይኽእል ኩሉ እዩ ዘሎ ናይ ጥዕና ቅልውላው ኣሎ ናይ ፖለቲካ ቅልውላው ኣሎ ናይ ፀጥታ ቅልውላው ኣሎ ናይ ቁጠባ ቅልውላው ኣሎ ኩሉ ዓይነት ቅልውላዊ ኣብ ኢትዮጵያ ኣብ ትሕቲ መርሕነት ናይ ኣብይ ኣሕመድ ዘሎ ኤትኒካዊ ኤቭሪቲንግ ኩሉ ዓይነት ፋክተር ኣብ ዓለም ዘሎ ቅልውላው ትብሎ ኣሎ ስለዚ ኣብ ከምዚ ዓይነት ኩነታት ንሓደ ነገር ክትሕዊ ኢልካ ተበጊስካ እውን ክትሕዊ ኣይትኽእልን ኢኻ ምክንያቱ ኩሉ ዓይነት ፀገም ስለ ዘሎ ኩላቶም ድማ ንዓበይ እዮም ዝኸዱ ዘሎ ንዓበይ ክኸዱ ከለዉ ድማ ካልኦት ነገራት ድማ ኣብ ውሽጦም ይፍጠሩ ማለት እዩ ንኣብነት ኣብ ፋኖ ክዝረብ ከሎ ወላ እኳ ዓበይቲ ናይ ፋኖ ሓይልታት ኣለዉ ንኣሽቲ ሓይልታት ድማ ይቆሙ ኣለዉ እቶም ንኣሽቲ ድማ ክሳብ ኣብ ሓደ ጥርናፈ ዘይኣተው ፀገም ይክኸውን ካልኦት ድማ ኣብ ሸነ ኣብ ኦሮምያ ብዙሓት ዕጡቃት ጉጅለ ከም ዘለዎ እዩ ዝንገር ኣብ ካልኦት ደቡብ ዝበሃል ዲ ወላ ምዕራብ ዝበሃል እውን ከምኡ መዓት እዮም ዘለዉ ኣብ ትግራይ ንኣብነት እዚ ሓይሊ ሓራ መሬቱ ገለ ዝብልዎ ዘለዉ ፅኒሕ ኢሉ ድማ ሓደ ክመፅእ ክእል ይኸውን ይነበነው ስለዚ እንታይ ዘርእየካ እቲ ቀውሲ ኣብ ተዓዲ ዘሎ ብትክክል ዝርድኦን ክፈትሖ ዝኽእል ስጉምቲ ዝወስድ መንግስቲ እውን ስለዘየለ እቲ ሽግር ካብ ግዜ ናብ ግዜ እናኸፍአን እናተበላሸወን ዝኸይድ ዘሎ እዩ ንዘላታ ተወሰኸታ ድማ እዚ ከደቡብ አፍሪካ ቀጥታ በነበረው ስብሰባ ላይ እዚህ G20 ሰሚት ላይ እዛ የነበረችው ሪፖርተር ይሄንን ማፕ መጠቀሟን ተመልክቻለሁና በወጭ ያላቸው ሀገራት ከዕዳ ነፃ የሆኑ ሀገራት ናቸው በነገራችን ላይ በነጭ ምልክት የምትመለከቷቸው ሪሌቲቭሊ ማለት ነው ሙሉ ለሙሉ ከዕዳ ነፃ የሆነ ሀገር በዓለም ላይ ያለ ብሎ ለመናገር ብዙ አዳጋች ነው የሚሆነው ግን በተወሰነ መንገድ የዕዳ ጫና የሌለባቸውን ሀገራት የሚያሳይ ነው ነጩ እንደምትመለከቱት በደቡብ አፍሪካ ያሉ ሀገራት ሰሜን ምዕራብ ላይ ያሉት ሀገራት በብዛት ከዚህ ከዴታ መክፈል አይችሉ ሌሎቹ ከም ትሪእዎ ዘለኹም እዛ ቻርት እዚኣ ኣብዚ ቀረባ ብዶይቼ ቬለ ወፂያ ዝነበረት እያ
እቲ ኣርእሲ ሂቦሞ ዝነበሩ ዴት ክራይሲስ ወይ እውን ናይ ኣፍሪካ ናይ ዕዳ ዝዓበየ ሽግር ዘለዎን ሃገራት እየን ዝበሃላ ዘለዋ ስለዚ እቲ ሕብርታት ትሪእዎ ዘለኹም እቲ ፃዕዳ ዓብይ ዘጨንቕ ዕዳ ዘይብለን ሃገራት ዕዳ ዘይብላ ሃገር የላን ግን ዘጨንቕ ደረጃ ዕዳ ዘይብለን ሃገራት እተን ብጫ ዝኾና ሃይ ሪስክ ዘለዋ እተን ቅይሕ ዝበለ ነገር ዘለወን ከም ሶማልያ ድማ ዴት ዲስትረስ ናይ ዕዳ ስትረስ ዘለወን እታ ከም ኢትዮጵያ ሕብሪ ዘለወን ግን ዲፎልትድ ዕዳን ክኸፍላ ዘይከኣላ ኣብ ጥፍኣት ገፀን ከይደን ዘለዋ ሃገራት እየን ስለዚ ኣብ ኣፍሪካ ኢትዮጵያ ዛምቢያ ብኔው ድማ ኣደነው ኒጀር ድያ ወላ ኒጀርያ መስለኒ ወላ ማልድያ ሓንቲ ካብተን ድማ ዓብይ ደረጃ ናይ ዲፎልት ኮይነን ዘለዋ ጋና እውን ከምኡ ማለት እዩ ስለዚ እንታይ ዘርእየካ ዘሎ ኤርትራ ድማ ምስተን ዕዳ ዘይብለን ወይ እውን ናይ ዕዳ ክራይሲስ ዘይብለን ሃገራት እያ ተረቂሓ ዘላ ብዝኾነ ይኹን ምክንያት ናይ ኤርትራ ሓበሬታ የብልናን ባህልትዮም ግን ኢደ ዝማትር እቲ ኮይኑ በቲ ናይ ኢትዮጵያ ይትቀንዳ ኣጀንዳ ኢትዮጵያ ዕዳ ክሳብ ኣንቀራ ዘለዋ ሃገር ምዃና እያ ትንገር ዘላ እቲ ጉዳይ ድማ እዚ እውን ካልእ እዩ ስለዚ ኣነ ቁጠባ ብለኩም ፀነ እቲ ናይ መንግስቲ ደረጃ ዕዳ ድማ ካልእ መኣዝን ካልእ ብድሁ ኣብ ልዕሊኡ እናወሰቐሉ እዩ ዝኸይድ ዘሎ ሽዑ ናይ መወዳእታ ናይ ኣምሓራ በዚያ ጌርና ንሰግራ ኢና ነው መሳይ አጠቃላይ በኢትዮጵያ ያለው ሁኔታ ብዙ የተለየ ነገር የለም ግን የተለየ ነገር የሚያደርገው ችግሩ ውስጥ ሲሄድ ከቆየ በኋላ እና መጪውን ነገር የኢትዮጵያ ሁኔታ ሁሉም እንደሚያውቀው ኢትዮጵያ ትልቅ ሀገር ነው ትልቅ የመንግስትነት ታሪክ ያለውና የረጋ ህዝብ የሆነ ለቀጠና ሁሉ አንከር የሆነና የምንገኝበትም አካባቢ በብዙ መንገድ የኢትዮጵያ ሰላምና መረጋጋት ኢንጂነር ይልቃል ኣብዚ ኣገዳሲ ዘረባላቶ ፋኖ ኣብዚ ዋን እዚ ኣብ ከመይ ደረጃ በፅሕሎ ናበይ ገፁ ይኸትብል እያ ስምዕዋ አጠቃላይ የዓለምን ሁሉ ሰላም የሚያናጋ ነገር ስለሆነ ይሄ ነገር ካብይ በኋላ የሚሆነው ነገር መልክ ባለው ሁኔታ እንዲሄድ ሁሉም አሁን መሸሸግ በማይቻል ሁኔታ መናገር መጀመራቸውንና ለዛ ዝግጅት ያደረጉ ያሉበት ሁኔታ ይመስለኛል ለዚህም ደግሞ አንዳንድ የሚመስሉ ስዕል የሚሰጡ ነገሮች መጪውን ጊዜ መልክ ያለውና የተረጋጋ ሊያደርጉ የሚችሉ አይነት ሐሳቦች እንታይ ዝብል ዘሎ ኢትዮጵያ ነፍተወን ጽላዮ ኣዝያ ገዳስ ሃገር እዩ ብዙሕ ህዝቢ ዘለዎ እዩ ኣሜሪካ ድማ አንከር ስቴት ዝነበረ ኣብ ቀርና ኣፍሪካ ድማ ዘይናዓቅ ጥራ ዘለዎ ሃገር እያ ስለዚ ቡ ዓይነ ስለ ዝርእይዎ ኤውሮፓ ይኹን ጃፓን ይኹን ቻይና ይኹን ኣሜሪካ ይኹን በዛ ዓይነ ስለ ዝርእይዎ ናይ ኢትዮጵያ ጉዳይ ከሻቅሎም ናይ ግድን እዩ ስለዚ አብይ አሕመድ ኣብዚ ዋን እዚ ኢትዮጵያ ተቆጻጺሩ ርግእቲ ሃገር ርግኣት ናይቲ ዞባ ከውሕዝ ዝኽእል መራሒ ከም ዘይኮነ ተረዲእዎም ኣሎ ብግምጣሉ ንኣቢ ብኸመይ መንገዲ ከተሰጋግሮ ትኽእል ካብ ኣቢ ንኔው ምስ መን ክትመኻር ትኽእል ዝብል ዘረባ ድማ ኣብቲ ስታብሊሽመንት ይዝረብ ከም ዘሎን ወይ እውን እቲ ሚድያታት ሜይንስትሪም ሚድያ ነቶም ካልኦት ሓይልታት እውን ኣቓልቦ ክብ ጀሚሩ ኣሎ ስለዚ ንኣብነት ኣብቲ ከባቢ ዘለዉ ኢትዮጵያ ኣላ ኣብ ከባቢ የመን ኣሎ ሱዳን ኤርትራ ጅቡቲ ሶማልያ ደቡብ ሱዳን ኬንያ ኣሎ አብይ አሕመድ ምዞም ኩሎም ግርባብ ትሽግር ኣሎ ምናልባት ምስ ኬንያ ደሓን ምስ ካልኦት ኩሎም ሽግር ኣሎ እቶም ንሕና ግን ኣብነት ንፋኖ እዩ ዝነግር ፋኖ ምስ ኤርትራ ፅቡቅ ዝምድና ኣለና ምስ ትግራይ ፀገምና ክንፍትና ኣለና ምስ ሱዳን ፅቡቅ ነገር ዝምድና እዩ ዘለና ካብኡ ሓሊፍካ ድማ ውሽጢ ኢትዮጵያ እውን ምስ ኦሮሞ እውን ሽግርና ክንፍትና ኣለና ስለዚ ኣብ ኢትዮጵያ ተቐባልነት ረኺብና ወይ እውን በቲ ካልኦት ምዕራባውያን ሃገራት ተቐባልነት ክትረክብ ትኮይንካ እዚ ዚሮ ሳም ጌም ኣነ ደምሲሳ ኣነ ጥራይ ሓያል ኮይነ ንኩሎም ክፀቕጦም የደ ይኮነ ምስ ካልኦት ክትረዳዳእ ክትክእል ኣለካ ብግምጣሉ ኣቢ ኣብቲ ከባቢ ናይ ምርድዳእ መንፈሱ እናደኸመ ይኸይ ስለ ዘሎ ነቲ ቦታ ናቱ ንክንትኮ ብወታደራዊ ዓቕሚ ጥራይ ዘይኮነ ምክንያቱ ብወታደራዊ ግዜ ክወስድ እዩ ብዙሕ ሞት ከስዕብ እዩ ብፖለቲካዊ መንገዲ እውን ማዕርማዕር እዩ ክጉየ ከም ዘለዎን እቲ ጋርዲያን ወይ እውን ቢቢሲ ዝፅሕፍዎ ዘለዎ እውን ነቲ ናትና ቃልሲ ነቲ ናትና ካይዳ ከም ኣልተርናቲቭ ንኽርእይዎ ወይ እውን ኣብቲ ፖለቲካዊ ዲቤት ዓበይቲ ናይ ስልጣን ምስግጋር እውን ብዛዕባና ንኽዝረብ ኣገዳሲ ስለ ዝኾነ ኢና በለይ ዝገልፅ እዚ ከምዚ ኢሉ እናሃለዎ ከሎ ድማ ንቐፅል ናብ ትግራይ ገፅና ታጣቂዎች የክልሉ አስተዳደር ህንፃ ላይ ከበባ መፈጸማቸው ተነገረ። ታጣቂዎቹ ከበባውን የፈጸሙት የደሞዝ ክፍያ ዘገየብን በሚል ቅሬታ እንደሆነም ተነግሯል። ተጨማሪ ያለን ኣብ ትግራይ ዘጋጥም ዘሎ ኩነታት ድማ ንቐፅል
ከተማ መቀለ ብንጉ አባላት ሓይልታት ጸጥታ ትግራይ መሃያ ደንጉና ብዝብል ቅሬታ ምስዑጥቆም ንህንጻ ግዚያዊ ምሕዳር ትግራይ ከቢቦም መርፊዶም እቶም ብዙሕ ማሳት 71 ዝኾኑ አባላት አርሚ 31 ትማል ረቡዕ ምሸት ካብ ከባቢ አራጉራ እንደርታ ከም ዝተበገሱ ዝተረኽበ ሓበሬታ ይረድእ ብዘይካዚ ኣብ ሰዓታት ድሕሪ ቀትሪ እውን ኣብ ሓወልቲ ሰማዕታት ኖትጉ ተሰሚዑ ነይሩ ብሓፈሻ ኣብ መቐለ ሎሚ እንታይ ጋጢሙ ሪፖርተር ቢቢሲ ግርማይ ገብሩ ጸብጻብ ጸጥታ ትግራይ ሎሚ ንጉሆ ካብ ከባቢ አራጉረ ናብ ከተማ ምሕዳር ትግራይ ጀነራል ታደሰ ወረደ ብዕጡቃት ሓይልታት ትግራይ ተኻይደሎም ካብ ሰራዊት ትግራይ አርሚ 31 ክልተ ክፍላት ሰራዊት ንርእሰ ከተማ ትግራይ ከተማ መቐለ ዒላማ ዝገበረ ምከበባም ከም ዘካይዳ ተገሊጹ ዘሎም እቲ ሰራዊት ካብ ቀላቀል እንደርታ ዶባ ትግራይን ዓፋርን ትማል ረቡዕ ዓማስዩ ናብቲ ናይ ቀደም ሰሜን እዚ ቀጽሪ ከኣቱ ብምግባር አንጊሁ ናብ ውሽጢ ከተማ መቐለም ምስ ሙሉእ ዕጥቁ ኣትዮም ብመሰረት ናብ ቤት ጽሕፈት ፕሬዚደንት ትግራይ ጀነራል ታደሰ ወረደ ብምኻድ ድማም ብመስርዕ ንዙርያ ምላሽ ደጀን እቶም ዕጡቃት ሕወሓት ድሽቃታት ላውንቸርን ሲናፐርን ተፈንጀርትን ሒዞም ከቢቦምዎ አርፊዶምሎም ምክንያት ትክባ ፕሬዚደንት ድማም መንቀሊኡ ወሰኽ መሃያን ዝተኣተወ ቃል ጥቕማ ጥቕምን ኣይተኸብረን ብዝብል ምዃኑ እኳ ዝገልጹ እንትኾኖም እቶም ዕጡቃት ከበድትን ቀለልትን ኣፅዋራ ተዓጢቖም ንሓደ መግለፂ ብሄራዊ ክብርን ላዕላውነትን ዝኾነ ፕሬዚደንት ቤት ጽሕፈቱ ከቢቦም ካብ ናብን ዙርያ መንገድታት ድማም ምንቅስቃስ ሰብን ተሽከርከርትን ዓፅዮም ካልእ ዝተሓንገጥዎ ፖለቲካዊ ትርጉም ክህሉ ከም ዝኽእል ይግለጽ ኣሎም ኣብ ሰዓታት ንግሆ ሓላፊ ርክብ ህዝቢ ውድብ ሳወት አቶ ብርሃነ ጽባሃም ደጀን ቢሮ በቶም ካብ አርሚ 31 መጽዮም ዝባሉም ልዕሊ 100 ዝኾኑ ዕጡቃት ተኸቢበሎ ኢሎም መንቀል ምኽንያት ናይ ክልተ ወርሒ ከም ንሪኦ ዘለና ጉዳይ ፖለቲካውን ጸጥታውን ኩነታት ናይ ትግራይ ካብ ግዜ ናብ ግዜ እና እንቆልቆለ ይኸይድ ከም ዘለዎን እዚ ሕጂ ዝረአ ዘሎ ድማ ናብ ካልእ መንገዲ እውን ክኸይድ ዝኽእል ምዃኑን ብዙሕ ዓይነት ትንተና ዝወሃቦ ዘሎ እዩ በቲ ሓደ ወገን ታደሰ ወረደ ዕልዋ ንምግባር ፈተነ ይካየድ ኣሎ ክብሉ ከለዉ ካልኦት ኩሉ ዓይነት ትንተና እዮም ዝብዎ ዘለዉ እቲ ኩነታት ንሪኦ ዘለና ግን መበል ካልኣይ ሳልሳይ ግዜ እዩ ዘጋጥም ዘሎ እዚ ናይ ሴኪሪቲ ፕሮብለም እቲ ሕቶ ድማ በዚ መንገዲ ትግራይ ናበይ ገፃ ክትከይድ ትኽእል ዝፍለጥ ኣይኮነን I think እቲ ሓደ ነገር ንጹር ኣሎ ናይ ባጀት ሕፅረታት ድሮ ኣብይ ኣሕመድ ተፈላለየ ዓይነት እፅዋ ክገብር ከም ዝቐነየን ልዕሊኡ ድማ ኣብ ውሽጢ ኣብ ፖለቲካ ናይ ትግራይ ቀውስን እግርግርን ክግበር ከም ኣጀንዳ ንነዊሕ እዋን ክሰርሓሉ ዝፀንሐ ምዃኑ ይዝከር ስለዚ ክንዲ ምንታይ ናቱ ተሳትፎ ይህልዎ ክንዲ ምንታይ ናቱ ድፊት ይህልዎ ብግምታሉ እቲ ህወሓት ዝበሃል ወይ እውን ሰራዊት ናይ ትግራይ እውን እቲ ኣካይዳ ኣብ ትግራይ ዝግበር ዘሎ ብፍላይ ብመንገዲ ታደሰ ወረደ መጋበርያ ናይቲ ኣብ 4 ኪሎ ዘሎ መንግስቲ ኮይኑ ዘካይዶ ዘሎ ካብኡ ዝተበገሰ ክኸውን እውን ከም ዝኽእል ግምታት ዝህቡ ንሪኦም ኣለና እቲ ዘረባ ግን ብዙሕ ትንተና ዝወሃበ ዘሎ ኣብ መወዳእታ ብኸመይ መንገዲ መወዳእታ ይረክብ ኸውን ንግዜ ንገድፎ ኮይኑ ገለ ካብቲ ዝወሃብ ዘሎ ትንተናታት ክንርኢ ክንፍትን ሓደ ካብቲ ዝብልዎ ዘሎ መቸም ዜርካ ናብ ኤርትራ ንምልጋብ ወልፊ ዘለዎም ሰባት ዝብልዎ ዘሎ ስምዑ መልክ እንዲኖረው ተደርጎ የጽምዶ አይነት መልክ እንዲኖረው ተደርጎ የህዳር ጽዮን ጽምዶ የሚል ስም ኖሮት እንዲከበር ታስቦ የነበረው በዓል በጀነራል ታደሰ እንዲቀር ተደረገ ማለት ነው። ይህ ጉዳይ በርካታዎች እንዲቀየሙ ምክንያት ሆነ። እንግዲህ በአስመራ በኩል ያሉት ባለስልጣናት ተቀየሙ በህወሓት ውስጥና እነዚህ ፖለቲኮ ሚሊተሪ በዚህ ጽምዶ ላይ የሚንቀሳቀሱ የትግራይ የፖለቲኮ ሚሊተሪ አመራሮች ደስተኛ እንዳልሆኑ በተለያየ መንገድ ገለጹ። ግን ያው ጀነራል ታደሰ የወሰኑት ውሳኔ ያው ተግባራዊ ሆነ። ያ መሆን የለበትም በሚል እንደዛ እንዲወሰን ተደረገ። ከዛ በኋላ እንግዲህ በዓሉ ከተደረገ በኋላ እንታዮም ዝብሉ ዘለዎ ኣብዚ ገለ ካብቶም ንብዛዕባ እዚ ጉዳይ ብዙሕ ዝዛረብ ዘሎ እዚ እንታይ ዝብል ዘሎ ኣብቲ ጉዳይ እቲ ምስቲ ሕዳር ጽዮን ዝነበረ ወዲ ዓመት ምስ ጽምዶ ተሓሒዝካ ዝኾነ ይኹን በዓል ንክግበር ሓሳብ ከም ዝነበረ እዚ ድማ ኣብ መንጎ ኤርትራን ኣብ መንጎ ህዝቢ ኤርትራን ህዝቢ ትግራይን ምስ ሕዳር ጽዮን ዝኾነ ነገር ክገብሩ መደብ ከም ዝነበረን ታደሰ ወረደ ድማ ከም ዝነፀጎን ከም ዘይግበር ከም ዝገበረን እቶም ወታደራውያን ሓለፍቲ ድማ በዚ ነገር እዚ ሕጉሳት ከም ዘይነበሩ እዩ ዝገልጽ ዘሎ ናው we all know ኣብ ብዙሕ ግዜ ነዚ ነገራት እዚ ናብ ድራማ ንምስጋር ምስ ኤርትራ ፀቃጊዕካ ምዝራብ ሓደ ኣካል ናይቲ ፖለቲካ ናይ ኢትዮጵያ ብፍላይ ምስ ወገን ብልፅግና ዘለዉ ኩላቶም ዋላ እውን ካልእ ምዚ ለንቀነ ነቲ ናይ ኣሜሪካ ሓላፊ ጻድቃን ረኺብዎ ነይሩ ምስ መኒኻ ትብሎ ኮይኑ ረኺብዎ ኣብ ዝነበረሉ ብዛዕባ ኤርትራ ዘሎን ዘየለን ከም ዝተዛረበ ጻድቃንን ጌታቸው ረዳን ምስ ናይ ኣፍሪኮም ሓላፊ ተራኺቦም ላብ ዝነበሩ ብዛዕባ ኤርትራ
ዘሎን ዘየለን ፕሮፓጋንዳን ሓሶትን ዘረባ ይመልእዎ ከም ዝነበሩ ዝገልጽ ሓደ ቪድዮ ነይሩ ከባኩሜ ዝኻንታይ ዘረካ ኩሉ ነገር ኣብ ኢትዮጵያ ዘጋጥም ነገር እንታይ ክትገብረለካ ጠምዚዝካ ጠማዚዝካ ናብ ኤርትራ ገጽካ ከተላግቦ ክትክእል ኣለካ ብዝስምዑ ዝበልዎ ባዕሎም ዝብልዎ ዘለዉ ኣሜሪካ ማርኮ ሩቢዮ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብቴሌፎን ከም ዝተዘራረቡ ሚኒስትር ጉዳያት ወፃኢ ኣሜሪካ ኣፍሊጡ ኣሎ ኣማኻሪ ጉዳያት ምብራቅ ኣፍሪቃን ቀዳማይ ሚኒስትር ኣብይ ኣሕመድ ዝኾነ ኣቶ ጌታቸው ረዳን ጀነራል ጻድቃን ገብረትንሳኤን ምስ ኣዛዚ ሰራዊት ኣሜሪካ እዚ ኣፍሪቃ ጀነራል ኣንደርሰን ኣብ እዋናዊ ኩነታት ድማ ከም ዘተይ ተሰሚዑ ኣሎ ሻዕብያ ኩናት ኣብ ትግራይ ንክኸውን ንህወሓት ተጠቂሙ ይንቀሳቀስ ኣሎ ክብሎም ጥንክር ዝበለ ክሲ ነቲ ጀነራል ኣቅሪቦምሉ ተባሂሎም ምክትል ወሃቢ ቃል ሚኒስትር ጉዳያት ወፃኢ ኣሜሪካ ቶሚ ፔፕጎት ኣብ ዘውፅኦ መግለፂ ዘተክልትዮም ሰበስልጣናት ማለት እውን ሚኒስተር ማርኮ ሩቢዮን ቀዳማይ ሚኒስትር ኣብይን ኣብ ዞባዊ ምርግጋዕን ኣብ ቀረና ኣፍሪካ ነባሪ ሰላም ንምናፅ ክሕግዙ ዝኽእሉ ጉዳያትን ዘተኮረ ከም ዝኾነ ሓቢሮሎም ብመሰረት ፀብጻብ ሚኒስትር ጉዳያት ወፃኢ ኣሜሪካ ኣብቲ ዝርብ ክልቲኦም ወገናት ኣሜሪካን ኢትዮጵያን ኣብ ዞባ ሰላምን ምርግጋዕን ንምፍጣር ዘለዎ ናይ ሓባ እዚ እቲ ሪፖርት ቦገን እቲ ናይ ንዓቢ ከተባብዑ ዝፍትን ተጋሩ ዘውፅዎ ዘለዉ እዩ ዝኻንታይ ዘርእየካ ማርኮ ሩቢዮ ነዚ ንኣብይ ኣሕመድ ከም ዘጠንቀቆ እዩ እቲ ጀነራል ድማ ኣብ ውሽጢ ኢትዮጵያ ዘሎ ኩነታት ዝያዳ ንክርአ እዩ ኣብኡ መፂኡ ነይሩ ነቲ ዞባ ብኸመይ ከነመሓድሮ ንኽእል ኣብ ጉዳይ ሶማል ድማ ቀንዲ ኣተኩሮናትና ሶማል ስለ ዝኾነ ብሓደ ክንሰርሕ ኢሉ ይኸይዱ ነይሩ ይግዳስ ናብ ኤርትራ ገጾም ክፅግዑ ወይ ይፍትኑ ከም ዘለዎ ኢና ንርኢ ዘለና ኩሉ እቲ ንሪኦ ዘለና ናይ ሴኪሪቲ ፕሮብለም ኣብ ኢትዮጵያ ዘሎ ምስ ኤርትራ ኣላጊብካ ንኤርትራ ምውንጃል ሓደ ባህሊ ናይቲ ልሙድ ባህሊ ኣብቲ ዓዱ ኣብቲ ፖለቲካዊ ኤሊት ብፍላይ ምስ ብልፅግና ወጊኑ ዘሎ ዝጥቀመሉ ታክቲክ እዩ ተነሱ በዋናነት ግን ጀነራል ታደሰ ላይ ያነጣጠረ ብዙ ወቀሳ ቀረበ ከፖለቲከኞቹ ከሰራዊት አባላትም በዋናነት እሳቸው ላይ የተነሳው ነጥብ ምንድነው ያው አጉል ተስፋ ታደርጋለህ ፌደራል መንግስት ላይ ትግራይ ላይ እንዲህ እየተደረገ ይሄ በየጊዜው ትግራይ ላይ እንዲህ ተደረገ ተብሎ የሚጠራው የዚህ የባጀቱ ጉዳይ የድጎማ ባጀት መቅረቡን በተመለከተ እንዲሁም ነዳጅም ወደ ትግራይ እንዳይሄድ መደረጉን በተመለከተ እነዚህ ከትግራይ አቅጣጫ የሚቀርቡ ብሓፈሻ ከም ትሪእዎ ዘለኹም ታደሰ ወረደ ካልኦት ሪፖርተርስ ከም ዝብልዎ ዘለዉ እውን ታደሰ ወረደ ኣሊኻ ንዶክተር ደብረፅዮን ንምትካእ ዝግበር ዘሎ እዩ ካልኦት እውን ከም ዝብልዎ ዘሎ ፈተነ ዕልዋ ኣብ ልዕሊ ጌታቸው ረዳ ኣብ ልዕሊ ታደሰ ወረደ እዩ እቲ ቅድሚ ሕጂ ንጌታቸው ረዳን ጻድቃንን ዕልዋ ዝገበረ ሕጂ ድማ ንታደሰ ወረደ ክዓልዎ ይፍትን ኣሎ ዝብል ዘረባ እውን ንርኢ ኣለና ዝተፈላለየ ዓይነት ሓበሬታን ትንተናን እዩ ዝወሃቦ ዘሎ እዚ ጉዳይ እዚ ን ፎር ሹር ከምኡ ኢሉ ክቕፅል ምዃኑ ኢና ንርኢ ዘለና ጎኒ ጎኒ ከምዚ ኢሉ ክኸይድ ኣብ ዝኸደሉ ዘሎ ግዜ ሓደ ምናልባት ሰባት እውን ከሰብዕሉሉ ዘለዎ እዚያስ ከስምዕዋ ስግጥ ፍምስቱርን ምን ያመለክታል? አትሊስት ሙሉ ኢትዮጵያን በመዞር ከአዲስ አበባ ይጀምራል። ስግጥ ፍምስቱራችን ኢቨንቱ የሚዘጋጀው መጥቻለሁ። ይኸው 50 ሺህ ብር ይዣለሁ። ብር ለመስጠት ነው ፍላጎቴ። ጓደኛዬ አትራኖስ ሆቴል ባለቤት በጣም አመሰግናለሁ። እንግዲህ የምናግዛቸው ሰዎች በጣም ብዙ አሉ ብሎ እዚ ትሪእዎ ዘለኹም ወዲ ኣዶናይ ማለት እዩ ኣብ ሶሻል ሚድያ ብዝተፈላለየ መንገዲ እዩ ዝሕመት ዘሎ እዚኣ ሕጂ ዘርእየኩም ዘለኹ ድማ ንዓይ መሕመይት ኣይኮነትን እንታይ እዩ ገንዘብ ወሲዱ ኣብቲ ከተማ ንሰባት ይሕግዝ ኣሎ ማለት እዩ እዛ ስራሕ እዚኣ ሕጂ ብብዙሓት ተጋሩ እውን ጫቕጫቕ ክብሉ ሰሚዕ ኣለኹ ስለምንታይ ንሰባት መጋበርያ ይገብሮም ገንዘብ እናሓገዘ ገለ ኣነ ሕጂ ዝፀገም የብለይ ማለት እቶም ብዘይ ካሜራ ክትሕግዙ ትደልዩ ኪድ ሓግዙ እቶም ብካሜራ ክሕግዙ ዘሉ ከምኡ ድማ ይሓግዝ እቲ ሰብ እታ 100 ብር 200 ብር ዝህቦ ዘሎ ሰብ ንዕኡ እንታይ እያ እታ ሂወት እያ ክትሪእዋ ዘለኩም ንባዕልካ ኣብ ደገ ኮፍ ኢልካ ምቾት ናስተማኻርካ ዘይኮነ ነዚ ብዙሕ ቃውሞ እየ ሰሚዐ ዘለኹ ኣነ ብካልእ ዝቃወመ ንዕኡ ፅነ ኢለ ከስማዓኩም እየ እዛ ዝገብራ ዘሎ ንዓይ ግን ፀገም ኣይኮነትን ገለገለ ሰብ ኣለዎ ካሜራ ገይርኩም እንደ ሰብኣይ ትሓግዙ ንስኻ ብዘይ ካሜራ ሓግዝ እሱ ይሕግዝ ኣሎ እቶም ዝሕገዙ ዘለዉ ሰባት ድማ ሂወቶም ብካሜራ ድዩ ብዘይ ካሜራ ዘገድሶም ኣይኮነን ሂወቶም ከቢድ ስለ ዝኾነ ሓገዝ የድልዮም እዩ ካልኣይቲ ነዚ ሰብ እዚ ኣብ ገለ ሓወትና ወሰደ ማርያም ስለ ዝበለ ነቲ ናይ ቲክቶክ ቻነሉ ክዕፅዎ ደልዮም ኣለዉ ካርየ ኣለዉ እቶም ሰባት ዋ ክርስቲያን ኮይኑ ኦርቶዶክስ ኮይኑ ካቶሊክ ኮይኑ ማርያም ኣደይ እንተበለ እንታይ ፀገምካ መን እዩ ከፀገም ኮይኑ ዝስምዖ እቲ ቲክቶክ ከንበር ጥዕና ኣለዎ ኢላ ኣነ ስለዚ ማርያም ክብል ዋላ መዲና ኣለም ክብል ዋላ ቅዱስ ሚካኤል ክብል እኮ ምርጫ እዩ ሃይማኖት ምርጫ ዳ ኣይኮነን ኣብታ ናቱ ቲክቶክ ኣካውንት ድማ ተዛሪቡ ኣይ ዶንት ኖ ወሬቨር እዚ ሕጂ ኮነ ፀገመይ እቲ ፀገም ናተይ ኣበይ ኣሎ መሲልኩም ኣቢ ነዚ ሰብ እዚ ብኸመይ ክጥቀመሉ ይፍትን ኣሎ ኣብ ተጋሩ ድማ ክጥንቀቑ ከም ዘለዎም እንታይ ይብሉ ኣለዎ እዚ ነዚ ሰግድ ድብል ዘሎ ወዲ ነዚ ሰብ እዚ ፌመስ ጌርና ኣብ ሙሉእ ኢትዮጵያ ከነዝሮ ኢና
ኣብ ዝኾነ ቦታ ድማ ናይ ህዝቢ ደገፍ ስለ ዘለዎ ንዑ ተጠቂምና ፖለቲካ ክንሰርሓሉ ኢና ኣብ ጎና ኣብን ናቱ ካድረታትን በዚ ወዲ ዝገይሮም ኣጀንዳ ከሳልጡ ይደልዩ ከም ዘለዉ ዝንገር ዘሎ ስለዚ the reason እሱ famous ኮይኑ ዘሎ ንኢትዮጵያ ሓድነታ ክሰርዕ ይድባል ዘሎ ኣብይ ኣሕመድ ንምርጫ ክጥቀመላ ዝኽእል ታክቲክ ምዃና እዩ ዘርእየካ ስለዚ there's a political direction to it ክጥቀሙሉ ይፍትኑ ኣለዉ ኣብ መወዳእታ እቲ ጉዳይ ናቱ እዚ ወዲ ቀሊል ክኸውን ከም ዘይኮነ ብዙሓት ተጋሩ ብሕማቕ ብዛዕባኡ ከቢድ ዘረባ ብዛዕባኡ ክዛረቡ ሰሚዐ ኣለኹ I mean I have no problem famous ይኹን ይተዓወት ኣነ ሰብ ክዕወት እየ ዝደሊ ፀገም የብለይን ጥራይ ግን ፖለቲካዊ ኣጀንዳ ኮይኑ ነቲ ዘሎ ፀገማት ብዓብዪ ድማ ንባዕሉ ንሱ ግዳይ ከይከውን ከማን የፍርሃካ ይበቲ ኮይኑ በቲ ፅቡቕ ነገር ዝገብሮ ፅቡቕ እዩ ኣብቲ ሕማቕ ዝገብሮ ግን ፖለቲካዊ ኣጀንዳ ፅንሕ ኢሉ ቀይሕ ባህሪ ናይ ኢትዮጵያ ክብል ክሰምዖ ይጥርጥር ኣነ ከማ ክብል ገለ ኣጋጣሚ ከማ ክብል ክሰምዖ ይኽእል እየ ዝብል ግምት ኣለና ይሆባ ይውዕሎ ንኸውን ግን እቲ ኣካይዳ ናበይ ገፁ ክኸይድ ከም ዝኽእል ንምግማት ዝኣክል እዩ ካልእ ቁሩብ ይዕሪፎም ቀኒዮም ዝሕጂ ኻ ናይ ፖለቲካ ሓሸውየ ተጀሚሩ ኣሎ ሱዳንሲ ሆ ኢሉ ነቲ ስርዓት ኣልይዎ ይብለካ ነዚያ ደጋግማይ ፍርሕያ ሆ ኢሉ ሌላ ሰዓት ኣኺላ ነዚያ ኢሳያስ ብጣዕሚ እዩ ዝደጋግማ እንታይ ምባል እዩ ዝደግማ ኣነ ግን ሰሪሐ ሆ ዝብለኒ ሰብ የለን ንማለት እዩ ይፍክር እዩ ነይሩ ክደጋግማ ኾን ሕጂ ኣይደግማኒ ምክንያቱ ኩሎም ዓይነት ሆ ጥራሕ ዘይኮኑሲ ኩሎም ዓይነት መሳለጥያታት እናተዳለዉ እዮም ዝመስሉ ጥራይ ከምቲ ሞክሬካ ፀሊካ ከምዚ ንብላ ዘለና ቁሩብ ትለይ ዕርፍ ኢልና ቀኒና ኣብቲ ኣዲስ ኣበባ ምስ ከዱቲ ኩነታት ናይ ፖለቲካ ሜታቶም ስለ ዝቐነየ ትም ኢሎም ቀኒዮም ሕጂ ድማ ተመሊሶም ኣለዉ ድሕሪ ሕጂ ግን ብዙሕ ብዛዕባኹም ንምልሰሉ ግዜ የብልናን ምክንያቱ ዝምልሱልኩም ካብ ዓዲ መፅኦም ስለ ዘለዉ ንዓኻን ንሰዓብትኻን ክሪአኩም ኣይደልን ሰራዊት ኤርትራ ምክንያቱ ንሕና ኢናቶም ሰራዊት ኣነ ሰራዊት ኤርትራ نحن يناتهم سراويت نحن أب صنعتنا أب متكلنا ينا زلنا حج من البات بس قال زي الدعاء شو سبات كين كاب عدي سوادي خاب قال لهم كون قالت يقولكم دقفتنا هجدا فيهم دقفتنا شعبي نزوم ميتهم زنبرو بزح حكاية مالس لهم تبلنا هذا جزء حلف قبل كله كاب عدي مالسك ما تصوم كله جن إما غايكونن سلزي الزون أسوي الكا مرايز اللي يخيني سمعني كابو كتيلنا حنت بزيا زلاس كنقرا من قدي مسارة إذا لايف نوتأشوا يميلنا سو يوتيوب automatically ماسكم نبربت جن أجلس موسيقى أو شو نملي لوتي شلالو here we go كم تري وزن لهم نزا متشوف تحفتنا نكعت واي فتنو خمسة لون كادرتاتنا عبي بزح سلزل لهم تكنولوجي سلزل لهم وكل لاي مس يوتيوب بغت هذا زراربو سلزخونو كم حجر درجة مالتيو حدا قال لنا حدا معلتي أبي يوتيوب زلنا كلنا احنا نقالنا نقبر لنا لكن at some point متيوم زخوني يقوم فولت رقيبه من التشانل كعص وخم زغلو كم تارجت غيرنا انا نوزو ذاتس واي بزعق زي انا متنقاطع زبكم هذا مالت التشانل يوتيوب كم زي بزح تزاربلو قال يكون ابو خلو حنت سوكيت عملق تبيلوت يوتيوب تبع الكامباني كتزاربلو تخلو دا يكون باغيركا ابكال كام خادي ويون بخالي تشانلات قال ملمبر ولا تكالي تشانلاتهم كل اركيبهم يوم كعصو زفتنو لازم نزحفتنا بليز حجزوا ازيا قداسي دمزيا الأعمال لهم دم تارجت قبل وازلوا سلزي أبزل تخيتكم كدقفوا نحط حدنا دم كن الدقاقف دسي بلني نغتن حنت بزيا لن كان دسمع أقوى دم حكم دي حسود جنس بغيو كنزارة بقول لنا حدش زين يسمع له دحر عصرت شمون تعمدت بيت ما عصرتي ستفتحوا قصرات كم زلوا لما نسمع فاتني لو ما أنت دما بزعبا كاب إرترا تسميع زلو حدش زحقس بالسرات ويكا زحقس زينا كنزار بنا مالتيو زينا زي انتاي ترغمو نقط على انتاي يزدلي زبل انتاي نسمع زلنا يرجع على فسحات بحال اكاونت ونص فانيرا اب إرترا نوع حمتات تاثروا تفتحوا مالو انا بزا وغني استرغاغص حبريتا دي ايكون يفلتني يغن انت خوينو يكبر لهم سورات يفتحوا في اللاي مس بوليتيكا زتأساسر قداي زنبرم كبيت زي كوني هجرات دحنت وين هجرت عجم زي فتح زي هجرت عجم زي فتر زنبرت عجمهم يفتحوا نعت وزلنا مدرخ صبغ ناب صبغ قصنا نخيس لزلنا يكبر لهم انت خوين صبغيو زي مس قربابتنا نقبرو زلنا سلام اب هجرنا ون سلام كمصنا سب كله بسلام زنبر الله هجر سلن من نزلنا صبغ نغريو يكبرو مملاتا يكبرلو تمنجستي نقول له جنازيبو نتي قلل زبالة جبنا زلوا ومحرز جبوا محرتي بكام خات أبزخون هجر لمود نجاري
ንገለገለ ሰባት ምሕረት ምግባር ንቡር ስለ ዝኾነ ንሕና ድማ ከም ዜጋታት ኣነ ከም ዜጋ ናይቲ ሃገር እቶም ምሕረት ዝግብኦም መንግስቲ ምሕረት ክገብረሎም ፃውዒት ይገብር ምክንያቱ ካብ ተፈቲሖም ዝብል ዝጥዕም የለን ብፍላይ ኤርትራውያን ኣነ ኩሉ ግዜ ናተይ መርገፂ ፍሉጥ እዩ ኤርትራውያን ውሕዳት ስለ ዝኾንና ንብርክተሉ መንገዲ ኩሉ ብብዝሒ ኣድላዩ ኤርትራዊ ብዙሕ ክኸውን ክፈርን ክበዝሕን ንደሊና ስለዚ ኤርትራዊ ዝመውት ኤርትራዊ ዝስደድ ኤርትራዊ ዝሳቀ ብጀካቲ ሩይ ገበን ገይሩ ኣብ ዝኾነት ሃገር ድማ ገበን ዝገበረ ክረም ስለ ዘሎ ማረምታ እስር ቤት ማለት ማረምታ እንድዩ ክረም ዘሎ ኣብ ማረምታ ቦታ ኮሬክሽን ሰንተር እዩ ክረም ኣለዎ እቲ ካልእ ግን ክፍታሕ ዝግብኦ ምሕረት ዝግብኦ ወይ ዝኣክል ዝገበረ ዝበልካዮ መፍታሕ ግን ሰናይ ነገር እዩ ናይ ፅቡቅ ነገር መበገሲ ድማ ንሱ እዩ ተስፋ ንገብር ከምኡ ክኸውን ካልእ ሓበሬታ ክረክብ ከለኹ ድማ ፅቡቅ ገይረ ክበኩም ክፍትነ ከምዚ ዓይነት ዜና ክሰምዑ ከለዋ ካብ ዓዲ ደስ ዝብለኒ ዜና እውን ስለ ዝኾነ ዋላ እኳ ኣይተረጋገፀን ይኹን ግን ዘይተረጋገፀ ሓቂ እውን ፅቡቅ ነገር እውን እንተኾነ ክንሰምዖ ሕማቕ ኣይኮነን ኢለ ናይ ሎማ ርዕስ ኣብ ዝጉዳይ ላይ ግበሩ ሸር ግበሩ ሪቶኹምን ሓሳብኩምን ግደፍ እናበልኩም እዚያ ክገትፈኩም